ሰብኣይ እንታይ ወሪዱኩም? ዋ፣ እንታይ ወሪድኒ ኢለኪ? እንታይ እዚ ልብኩም ተዘኒቡ? ሰብስ ክሳብ ዝዕዘበኩም ትኾኑ? በሃበሎም፣ ኣበይ ጸኒሕካ ዲኻ? ካን ርግጽ ኣቢልካ ንክትሓልፍ? ኣይ፣ ዘይረኣኹኺ? ኣይጠዓኻን ዲኻ? ተጸሊእካ ድዩ? ወይስ? መዓልኩም ኣያ በሃበሎም። ዋይ ሓወይ፣ ኣብ ሓሳብ እንድዮም ኣትየ። ወላ እኮ የቕለቡለይ። ውራይ ዘሕለፈ ሰብ ከኣ ከምኡ እንድዩ። ኣዳነይ መኣዛ መዓልኩም እንዳበላኹምስ ርግጽ ኣቢልኩሞ እንትሓልፉ? ጉድ ሞርኒንግ ይበልክዋ እንዴ? ጉድ ሞርኒንግ እንታይ ማለት ድዩ? ጉድ ሞርኒንግ ደኣ ደሓን ዶ ውዒልኪ? ዋይ፣ ኣንቱም ወደይ ዘይተዕርፉ። ኣይ ደሓን፣ ደይ መዘናግዒ ኣይናይ ኮይኑ። ስምዑ እስከ እባ፣ እዚ ቆልዓስ ተባሂልኩምሉ ዘለኹም? ይህ እንታይ ኮይኑ? ጽቡቕ የለን፣ ገለ ዶ ኢልኩሞ ኢኹም? ተውሳኸ እዩ ዝበልኮ የብለይ። እንቋዕ እሞ ተመርዓወ፣ መርዓቱ ድማ ቀዳዊቱ ትኹን። ጆርጆ ወደይ እንታይ ኮይኑ? ግቡእ መርዓ ረኺቡ እንድዩ። ደሓር ከኣ ከምታ ድሌቱ ተሐጉሶ መርዓት ረኺብናሉ። እዛ ሓደ ምዕራፍ እዩ። ገለ ጸላዕላዕ ዝብሎ ነገር ከም ዘሎ ግን ኣስተብሂለ ኣለኹ። ጆርጆ፣ ኣነ ሕልመይ ኣብ ደገ ክነብር እምበር ኣብዚ ዓዲ ሓዳረይ ክኸውን ኣይደልን እየ። ኣብ ደገ? ኣነ ናብራ ኣብ ደገ፣ ናብራ ኣብ ኣሜሪካ ዔቕ ኢልኒ ናብ ዓደይ መጽየ። ንስኺ ኸኣ ናብ ደገ ትብሊ ኣለኺ። ዋእ፣ እንዳ ክዳንኩም ቀይርኩም። ዋእ፣ እወ፣ ቀያይረ። ወዲ ኣይሓድርን እየ ተሃዊኸ ኣለኹ እዩ ዝብል ዘሎ። ኣይሓድርን ድዩ? ኣይሓድርን እዩ እንድየ ዝብለኪ ዘለኹ። ዋእ፣ እንደይ ዘረባ ትደጋግሚ ኢኺ። ለባም እዩ ወዲ። ብሓንቲ እምኒ ክልተ ዑፍ ምቕታል ዝበሃል ምሽ ኣሎ። ብኽብሪ ኣብዛ ገዛና መጺኡና። ነቲ ጀርዲን ከኣ ኣብኡ ከለኹ ክኾሎ እየ ስለ ዝበለ፣ ንዕኡ ምስ ኮለሎ ኣነ ክምለስ እየ። ንስኺ ከኣ ጋይሽ ክብዚ ተቐበሊ። እሞ እንተኩም ንሎም ምሕደር በልዎ። ኣንቲ ሓደረኒ እንደ ይብለኪ ኣለኹ። ምሕደር በልዎ ትብል እያ። እንዲ ተቐበሊ። ከዳ ኣብልሎ ማታ። ንዕስክቲ። ደሓን ዶ ከመይ ሓዲርኪ? ኣበይ ደኣ ጸኒሕኪ? በዚ ስቕ ኢለ ሰብ ክረክብ። ኣብቲ ሓተኪ እንዶ። ነጋሲ ብዘይ ዝኾነ ነገር ከምዚ ይገብርን እንድዩ። እንታይ ገይራቶ እያ እታ ጓል ሓትንኺ ሃሪማ? ኣይፈለጥኩን። ቁሩብ ደኣ። ደይ መኣዛ እያ ጸሪፋቶ። ደሓር ከኣ ንዕናስ ተባሂሉለን እምበር፣ ደይ ዓዲ ሙሉእ እዩ ከምኡ ድብሎ። ዓዲ ሙሉእ? ዓዲ ሙሉእ ደኣ እንታይ ይብሎ? መኣዛ ከ እንታይ ኢላቶ? መኣዛን ጓል ሓትነይን ብሓደ ነይረን። ብኻልእን ከኣ ስሒቐን። ዋእ፣ ትፈልጢ ኢኺ ዓዲ ሙሉእ ከኣ ከም ዝስሕቆ ደሎ ንነጋሲ። ንዕ መሲልዎ። ዋይ ጉድ! እሞ ነጋስስ ከም ሕማም ከርፈስ ኩሉ እዩ ዘዕልለሉ ዘሎ በልኒ። ብዛዕባኡ ደኣ እንታይ ይበሃል ጓለይ? እታ መኣዛ ከ እንታይ ኢላቶ? መኣዛ ዓው ኢላ ነጋሲ ሽለት ኢላቶ። ደሓር ጓል ሓትነይ መሲልዎ ንዓ ቅርስም ቅርስም ኣቢልዋ። ኣዑዝ ቢላ። ኣቲ ክንደይ ትሓስማ? ኣዋልድ ዶ ከይኮንክንን? ምስኪናይ ደይ ንሱስ ወሪድዎ እዩ እምበር ነጋሲ ደኣ ደይ ቅኑዕን ጻዕረኛን እዩ። ደይ መኣዛ ደፋር ኮይና ካብ ኣፋ ኣውጺኣቶ እምበር ደይ ዓዲ ሙሉእ እዩ ከምኡ ድብሎ ደሎ። ዓዲ ሙሉእ? ሓቅኺ ዲኺ? ዓዲ ሙሉእ ደኣ እንታይ ይብለኺ ጓለይ? እሞ ኸኣ ነዚ መስኪን ነጋሲ? ራሕማ፣ ዓድና ንነጋሲ ጥራይ ደይኮነት፣ ንዓኽን እዘን ካባና ቁሩብ ዕብይ ትብላ እውን ኖኪያ ኢና ንብለክን። ኖኪያ? ዋ፣ ኣቲ ደሓን ንዓናስ ሕራይ፣ እቲ ነጋሲ ኸ ደኣ እንታይ ገይርክን? ነጋሲ መጀመርያ ታቦቱ ገዲፋቶ፣ ድሕሪኡ ኸኣ መሊሳ ዘውዲ ገዲፋቶ ኸይዳ። በዚ ዓድና ኣይጠቅምን እዩ ሽለት ይብልዎ። ሞባይሉ ኸኣ ኖኪያ እያ። ወይ ሰብ ዝረኽቦ። ኣንቲ ነጋሲ እኮ ዘየድዩ እዩ ረኺቡ። እምበኣር ከኣ ከምኡ ኢኽን ትብልኦ። ኣቲ ራሕማ፣ ኣብዚ ዓዲ ኣይኮንክን ዲኺ ትነብሪ? ነዚ ዘይትፈልጢ? ምዃን እዞም ንኣሽቱ ወረ ናይ ምእካብ ክእለት ኣለክን። ደሓር ድማ ወረ ኣብ ልዕሊ ወረ ምስ ተደራረበክን ከምዚ ከይመመኽን ኢኽን ትውሕጥኦ መስለኒ። ወላሂ ኣነስ ብዛዕባ እዚ ዘይፈልጥ። ደሓር ከኣ ወረኛ ስለ ዘይኮንኩ ከኣ ክኸውን ይኽእል እዩ። ወረ ካልእ ወረ ኣሎ። እንታይ? ንክልቲኤን ኣዕሩኽ ደሃሪኤን ነይረን ኢሎመን። ኣዑዙቢላ። ኣቲ ካበይ ኢኺ ተምጽኦ ዘለኺ እዚ ኩሉ ዘረባ? ኣቲ ራሕማ፣ ንስኽስ የለኽን። ወረ ማለት እኮ ሓበሬታ እዩ። ሓበሬታ ዝጎደሎ ሰብ ከኣ ልክዕ ከም ካብ ባሕሪ ዝወጸ ዓሳ ማለት እዩ። እንታይ እሞ ዘይትጥቀመሉ? ወላ ሓንቲ ፍረ ዘይትረኽበሉ? ወረ ተኣኪቡ እንታይ ቁም ነገር ኣለዎ? እንተ እዚ ብዛዕባ ዳህሪ ዘምጻኽዮ ዘረባ ኣረጊት ዕላል ኢኺ ኣምጺኺ። ደሓር ከኣስ ኖክያ ማለት ከ እንታይ ማለት እዩ? እንታይ ማለት እዩ እቲ ኖክያ? ዋእ፣ ምሳይ ደኣ እንታይ ምትእስሳር ኣለዎ? ኣቲ ራሕማ፣ ኣወዳት ደቂ ዓድና ነዚአን ንኣሽቱ ኣጓብዝ ደቂ ዓዲ እንታይ ድዮም ድብሉና? ታች፣ እዚአን ቁሩብ ዕብይ ድበልክን ከኣ ኖክያ ድብለክን። ወረኛታት፣ ታች ደኣ ንሕናስ ዓጢቕናዮ እንዲና። ደሓር ከኣስ እንተዓበናክን እኮ ብኽልተ ሰለስተ ዓመት ኢና ንዓብየክን። ኣተኣራሪክናና እምበር ሞይትክን። ንስኽን ምዕባይና ንዓና ምንኣስክን ትንዕቃና። ዋእ፣ ንሕና ከኣ ኣይነኽብረክንን። ሓቁ እዩ እኮ ነጋሲ። ነጋሲ ሓቁ እዩ። ድክር ድክር ከብለክንስ ሓቁ እዩ። ዋእ፣ እዞም ናይ ሎሚ ቆልዑ እኮ ናትኩም ስምዒትን ኣካይዳን እዩ ዘለኩም መስለኒ። ደይ ዓድና ንነጋሲ ዓርኪ ቀዳሞት መሰታ ዳሕረዎት እናበሉ እዮም እኮ ዝንዕቅዎ። ኣቲ ክንደይ ትደፍሩ። ዋእ፣ ንሕናስ ጓለይ ብዕድመ ንዝዓብዩና ቁልሕ ኢልና ርኢናዮም ኣይንፈልጥን ኢና። ንስኻትክን ሓያላት ኔርክን ተትኾና፣ ነጋሲ ምስ ሽማግለ ወልደገርግሽ ገጢሙ ተሳዒሩ ቅዝምዝም ኣይምነበረን። ወልደገርግሽ ንነጋሲ ረቲዕዎ፣ ታቦቱ ኸኣ ናብ ዳህሪ ከይዳ። በዚኦም ነጋሲ ኣይጠቅምን እዩ ሽለት ዝብሉ ዓድና። ውይ! ኣቲ ክንደይ ትኸፍኡ! እዞም ቆልዑት ናበይ ገጽኩም ኢኹም ክትወስዱና? ራሕማ፣ ካብ ዘውዲ መሓዛኺ እንተዘይተማሂርኪ፣ ንስኺ ዘይኮንኪ ንጽባሕ ክትበቕዕያ፣ ትማሊ ኣብ ርእሲኺ ተወጢሓ ልክዕ ከም ሽንቲ ገመል ድሕሪት ክትጎተኪ። እውይ! እዝኖም ዝገዝኦም ቆልዑት። እዝንኹም ይሓይልኹም ምሽ? እዋእ። ኣቲ ካበይ ኢኺ ተምጽኦ ዘለኺ እዚ ኩሉ ዘረባ? ወረ መን እዩ ክላገጸልኩም ዝውዕል ዘሎ? ንስኻትኩምሲ ንትማሊ ከየኽበርኩም ከመይ ኢልኩም ኣብ ጽባሕ ክትነብሩ ትደልዩ? ዋይ ላግጺ ናይዛ ዓለም። ንስኹም እኮ ከምዚ ጸድፊ ከይረኣየ ክበልዕ ዝጸድፍ ብዕራይ ልክዕ ከምኡ ኢኹም። ተረዲእኪ? ኣየ ራሕማ፣ ካብቲ ጎበዝ ካብ ወዲ ዓዲ ንፎሬን መሪጻ ገውዲ። ነጋሲ በኣ ጸኒሑ ድክር ድክር ከብለኪ እዩ። ጻጸ፣ ናበይ ደኣ ገሽካ? ሰጉ፣ ናብቲ ስኺ ብሓሳብ ትገሽዮ። ናበይ? ኣሜሪካ። ዋይ፣ ኣሜሪካስ ግደፎ ደኣ። ስምዓኒ እንዶ፣ እዚ ትካል ናይ ተዓገስ ዝመስለኒ ዝነበረ፣ ዋንነቱ መን ድዩ? መንቀሊ ሕቶኺ ተረድኣኒ። እዋእ፣ እዚ ገዛ እዚ ጆርጆ ክመጽእ እዩ እናተባህለ ብክልተ ነገር ክሻቐል ጸኒሑ። ቀዳማይ፣ ጉዳይ ሓዳሩ ምግባር። ካልኣይ ከኣ ጉዳይ ዋንነት። ጉዳይ ሓዳር ተወዲኡ እዩ። ጉዳይ ዋንነት ከኣ ሕጂ ክውዳእ እዩ። ድሕሪኡ ኩሉ ክረጋጋእ እዩ። ኣወዳድእኡ ግን በቲ ልክዕ መፈጸምታ ከይከውን ስግኣት ኣለኒ። ከመይ? ተዓገስ ዘዕልለኒ ዝነበረ ዝተወሰኑ ጉዳያት በበይኑ ይኾኑኒ ስለ ዘለዉ እኮ እዩ። ሕጂ እውን ከመይ? እዚ ኣነ ደይኮንኩ ክነግረካ፣ ንስኻ ልዕለይ ትፈልጦ። እንታይ ክትብሊ ኣለኺ? እዚ ናይ ተዓገስ እናተባህለ ዝዕለለሉ ዘሎ ትካል፣ ዋንኡ ካልእ ከይከውን ይጠራጠር ኣለኹ። ኣነ ዝገርመኒ እኮ፣ ምስ ጓል ሕድርትና ድየ ዝሰርሕ ዘለኹ፣ ዋላስ ምስ ጓል ሰብ እየ ዝሰርሕ ዘለኹ? ብጣዕሚ እዩ ዝገርመኒ። ሰገን፣ ተወድእኒ ኣለኺ። ምሕራቕ እንተምጺኻ እሞ፣ ብኢድካ ሓዊ ምሓዝ ማለት እዩ። ክትመርጾ ከኣ ኣይደልየካን እየ። ስምዓኒ እንዶ፣ እዚ ትካል ናይ ጆርጆ ድዩ? ብምምጽኡ ደሻቕሎም ዝነበረ ከ ንሱ ድዩ? ኣኻ፣ ሕጂ መንቀሊ ሕቶኺ ተረዲእኒ። ብዛዕባ መጻኢ ክትሓስቢ ዘለኺ ዶ? ናይ መጻኢ ወናንስ መን ይኸውን? ተዓገስ ዶ ዋላ ጆርጆን ዘውድን? ምሽ? ከምኡ ድዩ? መን ሕሸኪ? ተዓገስ? ጆርጆ? ኣቶ ባዕሎም? ዶስኣን። ሃይ! ኣላ ጻጸ። ናይ ውሽጠይ ድፈልጥ ሰብ የለን ዝብል ተዓገስ። ግን ንሱ እውን ንስድርኡ እዩ ድመስል። ካብኦም መፍለዪ የብሉን። እንታይ ማለትኪ እዩ? ብተዓገስ ይጠራጠር። ምኽንያቱ ንሱ እውን ኣይረግእን ዘሎ። ኣብ ሰብ ሙሉእ እምነት ዝገብር እዩ ዝዕወት። ምናልባሽ ብጆርጆ ቀዳምነት ስለ ዘይተመረጽኪ ሕማቕ ክስምዐኪ የብሉን። ምኽንያቱ ብኡ ሰቢብ ክብዲ ሕማም ከይትኣትዊ ኢለ እየ። ዋይ! ኣታ ታይ መዓት እዩ ወደይ። በል ኣነ ክነግረካ፣ እንቋዕ ምስ ጆርጆ ኣይተመርዓኹ። ዋይ ሙሲባ። ኣንታ ንዓለም ዝፈጠርካ ራእየ በል። ወኻርያ ዝደለየቶ ወይኒ ምስ ሰኣነት ቁዕዩ ኢላ እያ ገዲፋቶ ትኸይድ። ትፈልጢ ዶ? ኣነ ኣብ ከባቢየይ ዘሎ ጸገም ክርኢ ዘይኮነስ፣ ኣብ ከባቢየይ ዘሎ ጽቡቕ ዕድል ክርኢ እዩ ደስ ዝብለኒ። ሰገን፣ እንታይ ኢኺ ክትብሊ ደሊኺ? እዚ ዝብለካ ዘለኹ ተዘይተረዲእካ እሞ፣ ሳልሳይ እዝኒ ምውሳኽ ከድልየካ እዩ። ሳልሳይ እዝኒ? ኣበይ ክገብሮ? ኣብዚታት ምዕጉርተይ? ዶስ ኣብዚ ግንባረይ? ዋላስ በዛ ድሕሪ? ዕላል ኣክሊ። ዋላስ ካብዚ ጁባይ እናውጻኹ ሰሚዐ መልሶ ገለ ከምኡ ደሊኺ? ኪዲ እስከ መጠጥ ኣይትበሊ መጭቋል። እንታይ ደኣ ርኢኻኒ ከም ዘይረኣኻኒ ትኸውን? እንታይ እሞ ክብለካ ደሊኻ? ሰላም ናይ ኣምላኽ እምበር ካልእ እንታይ ኣሎ ድዩ? ምሳኻ እኮ ዘራኽብ የብልናን። ኣብ ሓደ ዓዲ ኣለና። ዘራኽበና ብዙሕ ስለ ዝኾነስ ዝፈልየና እንዳሓደግና፣ እንዳተዓረቕና፣ እንዳወሰድና ንኸይድ። ኦይ! ንወስዶን ንገድፎን እኮ የብልናን። እቲ ጀርዲን እንተኾነ ብግዜ ግርህነትና በሊዕካዮ መኽሚኽካዮ ኢኻ። ሕጂ እንታይ ትደሊ ኣለኻ? በሃበሎም፣ ቀደም ምስኪን ለጋስ ትመስለኒ ኔርካ። ሕጂ ግን ክሳብ ናይ ህይወት ነጋዳይ ምዃንካ ምስ ፈለጥኩ፣ ሰብ ክሳብ ክንደይ ብኸብዱ ይምእዘን ፈሊጠካ ኣለኹ። መን? ኣነ? እወ፣ እስኻ። ኣነ በሃበሎም ኣነ? ሓቅኻ። መቂረልኩም እንድየ። ሕጂ ግን ቁሩብ ዕርዕር ክብለካ እየ። መዓር ኮይነ ልሒሰ ወዲእኩምኒ ኢኹም፣ ግን ሓቅኻ። ኣታ ኺድ ምዒርካ ኣይትፈልጥን። ኩሉ ነገራትካ ዓንዴል። ኣይትጻረፍ፣ ኣይትጻረፍ። ቅድሚ ሕጂ ብምሉኡ ዝጸረፍካኒ ኣብዚ ኩሩምተ እየ ረቢበ ሒዘዮ ዘለኹ። ወ ርእሲ ምንጭልቑት ኢልካኒ ሓደ፣ መሰንስቲ ኢኻ ዕጥንጥን ክትብል ትውዕል ኢልካኒ ክልተ፣ ተኩስካ ኣይትፈልጥን ኢኻ ኢልካኒ ሰለስተ፣ ታኒካ እውን ኢልካኒ ትኸውን ኢኻ ኣይዘከርክዎን እምበር። እዚ ኩሉ ረቢበ ሒዘዮ ዘለኹ ስርዓት ግበር ኣይትጻረፍ። እቲ ጀርዲን እንተኾነ ኣያውዓሎምን ምስ ጆርጆ ተረዳዲኦም ኣሚኖም ንዓይ ኣረኪቦምኒ እዮም። ፍቶ ጽላእ። ዋይ ኣንታ ፈኺስካ እባ ኢኻ። ዋ ምጻእ እንዶ ምጻእ እንዶ ኣብ ገዛ ከርእየካ። ናይቲ ጀርዲን ኮንችስተነ ክንዲ መኣሲ ዝኸውን ናይ ብምሉኡ ናይቲ ጀርዲን ካርታ ቢያንካ ዝበሃል ኣሎ ከርእየካ ምጻእ። ኣብ ገዛይ ኣሎ። ኣብ ገዛይ ኣትሒዞምኒ ብምሉኡ ኣጨቢጦምኒ ናይቲ ብምሉኡ ጀርዲን እየ ዝብለካ ዘለኹ። ምጻእ ገዛ። ወይ ዓዘፍዘፍ። በል ደሓን እቲ ድመጽእ ብሓደ ኮይንና ክንሪኦ ኢና። እቲ ቀደም ዝብጦ ክትገብር ኮለኻ ክትረብብ ኮለኻ ኮራርምትኻን ኣብ ኢድካን ሽዑ ክትሓስቦ ነርኳ። ሒዘዮ ናይቲ መሬት ብምሉኡ ጨቢጠዮ። በቃ ኣኸለ። ሃይ፣ ከመይ ሓዲርኪ? ጽቡቕ። ተዓገስ የለን ድዩ? ተዓገስ ውጽእ ኢሉ ኣሎ። እንተደሊኻዮ ግን ክድውለልካ እኽእል እየ። ኖ፣ ደሓን ደሓን። እሞ እቶ ክፈል ኦፊስ ሻሂ ስተ። ኖ፣ ሕጂ ሻሂ ክሰቲ ጸኒሐ። ሻሂ ሰትየ። መርዓ ኸኣ ጽቡቕ ሓሊፉ። ብሓቂ ደስ ኢሉና። Thank you, thank you። ሳላ ጽቡቕ ዝተዓጠቕኩምሉ ጽቡቕ ውራይ ኣሕሊፍና ይርዳእኒ እዩ። ስራሕከ ከመይ ኣሎ? ስራሕ ጽቡቕ እዩ ዝኸይድ ዘሎ። ካብ ግዜ ናብ ግዜ እውን ዓማዊል ይበዝሑና። ጉድ። ስኹን እኳ ዕምባባ እንዲኺ ትመስሊ ንባዕልኺ። ነቲ ስራሕ ከኣ ዓማዊል ከም ዝስሕብ ተሰስንዮ ትኾኒ። ዕምበባ ዶ ይመስል? ደቂ ዓድና ብዘይ ቀልዓለም ጽቡቓት ኢኽን። ሓንቲ ግን ምነቐፍኩኽን። ከመይ? ከይትኹርዪ ግን። ኣይኩርን እየ። ኣደይ እኳ ለባም እያ፣ ሰገን እያ ክትብል ብዙሕ ግዜ ስምኪ ደጋጊማ ክጽውዓ ይሰምዓ እየ። የቐንየለይ። ግን ዓምና ክጸርፈኒ ስለ ዝውዕልስ ኣደይ ለምለም ከም ዘይረብሕ ገይረን ዝቖጽራኒ እዩ ዝመስለኒ። ተዓገስ ብጣዕሚ ህርኩት እዩ። ዋዒ ድማ ኣይሰኣኖን። ኣደይን ኣሞይን ግን እንታይ ከም ዝገበርክለን ኣይፈልጥን እየ። ካብዚ ኣፈን እኳ እየን ፈጺመን ዘየውጻኺ። ሓቂ ሓይሽ ኣብ ስራሕ ጉልበተይ ኣይሓብእን እየ። ኣብ ግዜ ስራሕ ኣይትጽናሕ ስለ ዝኾነ ድማ ነዚ ስራሕ ኣጽኒዐ እየ ዝሕዞ። ጆርጆ ከማን ጋሻ ስለ ዝኾንካ እምበር ኣብ ግዜ ስራሕ ብዙሕ ዘረባ ኣይወስዶን እየ። ነዚ ጠባይ እዚ ተዓዚበን እየን እሞ ዝፈትዋኺ። ኣብ ንግዲ ዓለም እቲ ቀንዲ ኣገዳሲ ትዕግስቲ ስለ ዝኾነ ጠለብ ዓማዊልካ ምምላእ እውን ኣይሓምቕን እየ። ብርግጽ። ድሕሪ ተዓገስ ዘለኺ ዋልታ ንስኺ ምዃንኪ ግምት ወሲደ። ከመይ ማለት ዋልታ? ናይ ተዓገስ ሞተረ ማለት እየ። ቴንክ ዩ። እዚ ኩሉ ግን ተዓገስ ኣይርድኦን እዩ። ግርም እዩ ዝብለካ። ምናልባት ካብቶም ውሽጦም ዘድንቑ ጥራይ ኣፕሪሼት ዘይገብር ሰባት ይኸውን። ክነቕፈኪ ኢልካኒ ኔርካስ ኣይቀጸልካለይን እኮ። ማለት እንታይ ድዩ ነይሩ ነቕፌታኻ? ዌል፣ ጀነራል ክትሪኦ ከለኻ፣ ኣነ በዛ ነብሰይ፣ እቶም መሳርሕተይ ጸዓዱ ዝነበሩ፣ ናቹራል ነገር ንፈቱ ኢና። ኣነ ከም ናተይ ርእይቶ ኸኣ፣ ሰገንሲ ብዘይ ገለመለ ሜክኣፕሲ ብጣዕሚ ጽብቕቲ ኢኺ። ንምንታይ ኢኺ ሕጂ ፓውደር ወዲ ፓውደር ጌርክሲ ነዚ ዘለኪ ናይ ተፈጥሮ ህያብሲ ስለምንታይ ተባላሽዊ በሃላይ። ዋእ፣ ኣታ ጆርጆ፣ እቲ ናይ መርዓኻ ስእሊ ጽቡቕ ጌርካ ኣይረኣኻዮን ዲኻ? ማለት፣ ኣብቲ ናይ ቬሎ ዝነበረ። ሽዑ ዘውዲ እንታይ ትመስል ነይራ ብሜክኣፕ? ኖ፣ እሱ እኮ ኣይድግፎን እየ ነቲ ነገር። ሕጂ ኣብቲ ባህላዊ ስእሊ ክንወስድ ኮለና፣ ዘውዲ መጀመርያ ነቲ ነቐፌታይ ተቐቢላ ሰሚዓ፣ እቲ ኣቐዲምና ዝወሰድናዮ ልክዕ ዘውዲ በቲ መልክዓ ብኡ ኢና ተሳኢልና ወዲእና። እዚ ትብልዮ ዘለኺ ናይ ቬሎ ግን ምስ መሓዙታ ኣነ ከይረኣኽወን ዝገበርኦ ኣሽክዐናን እየን። መቸም ከከም ሙድካ እንድዩ። ጆርጆ ኸኣ ባህልን ገጠርን ከም ትፈቱ ኣስተውዒለ ኣለኹ። ናተይ ስታይል ከኣ ከምዛ ትርእያ እያ። ኣብ ምዕቡል ዓለም ዝቕመጡ ሰባት ብስታይለይ ማራ እዮም ጽሉላት። ኣነ ኸኣ ሰብ ብዝኽደኖ ደይኮነስ ብዝሰርሖ ክረኣይ ኣለዎ ዝብል እምነት ዘለኒ። ብጣዕሚ ደስ ዘብል ኮንፊደንስ እዩ ዘለኪ። ኣነ ግን ናይ ብሓቂ እየ ዝብለኪ፣ ናትካ እዩ ናትካ። ኣብ ዓድኻ ሳምሲን ኢኻ፣ ኣብ ካልእ ዓዲ ግን you are nobody ኢኻ። እቲ ናትካስ ናትካ እዩ። ዘድንቐልካን ዘኽብረካን የለን። ሕጂ ንሳቶም ብዝሰርሕዎ ንዓኣቶም ክትመስል ኢልካ እንተጌርካ፣ ንስኻ ከምዛ ባርያ ኢኻ ትረአ። የቐንየለይ። ብዝኾነ፣ ስድራ ቤትኪ ናፍቖቶም ኣውጽኡ ኣለዉ ዶ? ብሓቂ ኸኣ ትጽቢት ከኣ ነዊሕዎም እዩ። ትጽቢት ኣቐንዛዊ እዩ። ሕጂ እቲ ቀዳማይ ምዕራፍ ተወዲኡ ኣሎ። እቲ ካልኣይ ምዕራፍ ከኣ ክንሪኦ ኢና። ብሓንሳብ ኣለና። ተዓገስ ተመጺኡ ምጸኒ ኢልካ በልዮ ኢኺ። ኣረ። ባይ። ብሓንሳብ ኣለና። እንታይ ማለቱ ደኣ? ብሓንሳብ ኣለና። ብሓንሳብ ኣለና። ከመይ ሓዲርኩም? ደሓን ዶ ሓዲርኪ? ከመይ ሓዲርኪ? ደሓን ዶ ቀኒኹም? ከመይ ቀኒኺ? ደሓን ዶ ቀኒኺ? ከመይ ቀኒኹም? ዋ፣ ምራይ እኽሊ ዲኺ ተዓሪጊ ዘለኺ? ዋ፣ እንታይ ደኣ? ከመይ ሓዲርኪ? ደሓን ዶ ቀኒኺ? ከመይ ቀኒኺ? ደሓን ዶ ቀኒኺ? ኮፍ በል እስከ። ጽቡቓት ሓንፈጽ እባ እዚአንሲ። እወ፣ ናይ ዓሚ እንድየ። ናይ ዓሚ። ረዘንቲ ናይ ብሓቂ። እወ። ዋይ። ኮፍ በል፣ ኮፍ በል እስከ በዚ። በሊ ኸ፣ ደሓን ዶ ቀኒኹም? ከመይ? ደሓን፣ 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 ኣብ ጽቡቕ የለና። ደሓን ግደፍዮ፣ ሓራም። ኣብዚ ሓይሽ ነክዋ። ጽቡቕ እምበሪ። በሊ ኸ፣ ደሓን ዶ ቀኒኹም ኣለኹም? እግዚኣብሔር ይመስገን። ከመይ ኢልኩም ቀኒኹም? እግዚኣብሔር ይመስገን። ከመይ ኣለኹም ንስኹም ከ? እግዚኣብሔር ይመስገን። ስድራ ኩሉ ዓቢ ንእሽተይ ደሓን ዲኹም? ይመስገን፣ ደሓን። ሕራይ፣ ሕራይ። እወ፣ ጽቡቕ። ሓዳስ፣ ንስኺ ጥራሕ እንቋዕ ደሓን ኮንኪ እምበሪ። ጸሎትኩም እዩ ተኽለ። ኣይ፣ ኣይ፣ ሰላ ጸሎትኩም እዮም ዝበጺሐ። ሰላ ጸሎት ወለድኺ ደኣ። እወ፣ ሓዳስ። እስኺ ንነጋሲ ደጊም ርኢኽዮ ድሕሪ ወላዲኡ፣ ከም ኣቦን ኣደን ኮንኪ ኣዕቢኽዮ ኢኺ። ንሱማ ደጊም ርኢኽዮ ኣይሓምቐን። ኣብ ጎንኺ ተጎዝጒዙ ደጊም ኣደይ ወላዲተይ ንመን ክገድፈኪ ኢሉ ኣብ ዓዲ ጸኒሑ፣ ከምቶም ሃጽ ኢሎም ዝኸዱ ደጊም ርኢኽዮ፣ ዓዱ ኣይገደፈን። እወ፣ ኣምላኽ ይመስገን። እወ። ሕጂ ድማ ደጊም ርኢኽዮ፣ ደጀን ዓዱ ኮይኑ፣ ውራይ ዝገበረ፣ መርዓ ዝገበረሲ ነጋሲ፣ ሓዘን ዘጋጠሞሲ ነጋሲ፣ ኣብ ኩሉ ውራይ ዓዲ ደጊም ርኢኽዮ፣ ንሱ ዘይብሉ የለን። እሱስ እወ። ዓዲ ግን ንነጋሲ ናይ ኢዱ ኣይሃበቶን እዩ። ሓዳስ፣ ከምኡ ትበሊ። ንፈቃር ሰብ ዓለም ሰንከልከል ተብሎ እምበር ኣይተውድቖን እዩ። ፈጣሪ ይተሓወሶ። እወ፣ ግን ነጋሲ፣ እቲ ንፈልጦ ነጋሲ ኮይኑ ደኣ ክኸይድ ኣለዎ እምበሪ፣ ሕጂስ ጠባዩ ይቕይር ኣሎ። ኣየ ተኽለ፣ የኽብረኩም እንድየ። ዓርክኹም ብሃበሎም ግን ንነጋሲ ጽቡቕ ዶ ፈትይዎ እዩ? ሓንሳብ ጭው ዝበለ ቢሮክራት፣ ሓንሳብ ከኣ ጭው ዝበልካ ፋርመር ትኸውን። ዋ፣ ኣምና፣ ሓደ መንነት እባ ሓዘና። You are smart. Well፣ ጆርጆ ምሳኺ ተዘዕልል ነይሩ፣ ኩነታት እዚ መርዓ ምተቐየረ። ሉስ ምስ ዓርኪ እያ መስለኒ። ህዋእ፣ ከመይ? ከም ጓል። እሞ ኸኣ ዝኾነ ዓይነት ኤክስፖዠር ዘይጸንሓ፣ ከምዚ ዓይነት ኮንፊደንስ ክጸንሓኪ ኢሉ ተጸበየ። እሞ ብዙሕ እኮ ኣየዕለልናን። ልዕሊ ደኣ ምንታይ ርእሲ ዲኺ ተዕልሊ ደሊኺ? ዘይተነግረ ምስጢር ኣለኪ ድዩ? ብዝኾነ፣ ደሓን እዩ። ኣብ ዘልዓልካዮ ኣርእስቲ ከኣ ክኣቱ ጸገም የብሉን። ከም ዝፈራሕክዎስ ኣይኮነን ማለተይ እዩ። ልዕሊ ሓደ መንእሰይ ገለስ ከም ዘዕልል ተረዲኤ ኣለኹ። ዋእ፣ ጆርጆ እኮ ብጣዕሚ እዩ ጀንትል። ከምኡ ምዃኑስ ርእየ ኣለኹ። ብዝኾነ፣ መዓስ ኢኹ ክምለስ? ሕጂ ክሓተኪ ሓዳስ፣ ኣነ ክሳብ ዝፈልጥ ነጋሲ ነዛ ቆልዓ ሕጸ ኣይገበረላን ነይሩ። እቲ ቀደም ነጋሲ ደጊም ርኢኽዮ፣ ኣታዊ እንዳ በሃበሎም እዩ ዝነበረ። ከም ኩሉ ድማ ንመድህን ይኹን በሃበሎም ይሕግዝ። ምስ ዘውዲ ድማ የዕልልን ይጻወት። ከም ጓል ዓድና ደጊም ርኢኽዮ ንፈልጣ ነይርና። እወ። እንተ ንዘውዲ ጥዑይ ሓዳር ፍጠረላ። በሃበሎም ግን ኢዱ ይርከብ። ሓቂ ዶ ክነግረኩም? እወ። ንዓይ ሓጋዚተይ ካልኣይተይ ዝነበረት ታቦት እያ። ኣብዛ ግዜ እዚኣ ግን እንታይ ከም ዘራኸቦም ዓይንን ሓመድን ኮይኖም። ሕጂ ኣምጺኽያ ልክዕ እዛ ዘረባ። ሰባት መጒቶምኒ እዮም። እንታይ እንዳበሉ? ነጋስን ዘውድን ተሓጽዮም ነይሮም ይብሉኒ። ኣነ ድማ ፍጹም ይብሎም። ኣይተሓጸዩን። በሃበሎም ግን ክምዝምዞ ስለ ዝደለየ፣ እወ። ንጓለይ ሂበካ ኣለኹ ኢሉ ይዛረቦ ነይሩ። ንዓይ እውን ንዓኹም እያ እዛ ቆልዓ፣ ንኻልእ ኣይሂባን እየ እንዳበለ እውን ንዓይ እውን ተዛሪቡኒ። ኣነ እኳ ኣሚነዮ ኣይፈልጥን እየ። እንተ ነጋሲ ወደይ ግን ኣብ ዘውዲ ደሪሱ። ሕጂ ከምቲ ዝበልክዮ ዝኾነ ኮይኑ እንድዩ። እታ ቆልዓ ዕድላ የጸብቐላ። ጓልና እያ። ኣሜን። እወ። ንነጋሲ ግን ኣደብ ግበር። ትዕግስቲ ቀደምካ ይሕሸካ በልዮ። ሕራይ ደሓን ክምዕዶ እየ እሱሲ። እወ። ሎሚ ኣሰኪፉኒ እየ መጺኤኪ ዘለኹ። ምኽንያቱ ነጋሲ ኣብ ዓዲ ስሙ ሕማቕ እናኾነ እዩ ዝኸይድ ዘሎ። እንታይ እቲ ጉዳይ? እወ። እንታይ ሕማቕ እቱም? ሕመቑ ደኣ ትማሊ ደጀን ዓዲ፣ ሕጂ ግን ኣይግድን። ኣእጋር ኣዋልድ ተስዒቡ ይሃርም። ህጻውንቲ ቆልዑ ከጓዪ ይውዕል ኣሎ። እዚኣ እኳ ዘሰምዓለይ ሰብ የለን። እንተኾነ ግን እዚ ወደይ ደኣ ጽላለ ተጀሚርዎ ኮይኑ። ወይ ኣነ። ደሓን፣ ኣነ እነግረኪ ኣለኹ። ከም ቀደምካ ይሕሸካ በልዮ። ምኽንያቱ ንሱ ሽኖት ኣይኮነን። ሽኖት ዝበሃል ዳህሪ እዩ። ወይለከ። እወ። ምስ ዳህሪ ደኣ ኣበይ ተራኺቦም ቀደም ስደት ድኸደ? ዓዲ ብተውርዮ ዘላ ንህይወት ነጋሲ ዝዘረገ ዳህሪ እዩ። ናብራ ቁሸትና ድማ ደጊም ርኢኽዮ። ሕምስምስ ኣቢልዎ ኸይዱ። ንኣዋልድ ዓድና ሕድሕድ መውስቦ ከይገብሩ፣ ኣነባ ከምዚ ገይረ፣ ኣነባ ከምዚ ገይረ እንዳበለ ዝዘራረገ ንሱ እዩ። ሕጂ ድማ እንሆ ዓዲ ነዚ ለባም ወድና ደጊም ርኢኽዮ ሽኖት ትብሎ ኣላ። ንሱ ድማ ነቲ ከምኡ ዝበሎ ክጎዪ ደጊም ርኢኽዮ ናብ ጽሉል ተቐይሩ። ደጊም ዓገብ በልዮ። ሓዳስ። ዝፈለጥክዎ ነገር የለን። ሓቅኺ። ኣነስ ንታቦትስ እንታይ ኾንካ ጸሊእካያ? ሓጋዚተይ እንድያ ኢለ እዛረቦ ነይረ። ንሱ ግን ክሰምዓኒ ኣይከኣለን። ኣይትጸይቂ ናህሪ ድዩ ኣብ መንጎኦም ኣትዩ? ከመይ ኣቢሉ እሞ ክሰምዓኪ እዩ? ዶ? ኣነ ደኣ እሞ እንታይ ፈሊጠ? ስምዒ ሓዳስ፣ ኣቦታትካ ይምስክሩልካ፣ ሽሎት ከም ዘይኮንካ ጥራሕ እሞ በልዮ ኢኺ። ለባም ጓል ደሊና ድማ ደጊም ርኢኽዮ መርዓ ክንገብረሉ ኢና። ንዘውዲ ድማ ኣምላኽ ናትካ ኣይኮነትን ካብ በሎ ክቕበሎ ጥራሕ እዩ ዘለዎ። እንድዕሉ፣ መዝሓሊ ደኣ ፍጠረሉ እምበሪ እንታይ እሞ ክብሎ እየ? ብዝኾነ ግን ኣይጸለለኒ ጥራይ ኣነ። ብዛዕባ ምላስ እንታይ ገደሰኪ ንዓኺ? እዋ። ዓዲመ ቡን ከስትዮ ስለ ዝመደብኩ እኮ እየ። እዋ። በይኑ ዋላ ምስ ሰበይቱ? መቸም ንነገራት ብናይ ጸጋም ዓይኒ ምርኣዮም ፍሉይ ክእለትካ እዩ ምሽ? ንስኻ እኮ ኣብዚ ትካል ኢኻ ዓመይ እምበር፣ ኣብ ውልቃዊ ህይወተይ ነጻ ኮይነ ተዘየዕልለካ ዝምልከተካ ኣይመስለንን፣ ሓቀይ? እዋ። ሞና ሓወይ፣ ሓድሽ በዓል ሓዳር ብሒተ ክረኽቦ። እንታይ እቲ ዕላማ? ክሓተኪ ነበረኒ? እዚ እኮ እሞ ውልቃዊ ናጽነተይ እዩ። ኣብ መዐቀኒ ናይዚ ትካል ከኣ ዝኣቱ ይመስለኒ። ሰብን ትካልን ነጻጺልካ ምርኣይ ኣብ ሽግር የውድቕ እዩ ክትብል ዝሰማዕኩልካ መስለኒ፣ ሓቀይ? ንጆርጆ ብሒትካ ምርካብ ኣይፍቀድን እዩ። መዓስ ከም ዝኸድካ ንጹር ኣይኮነን። ንጆርጆ ብሒትካ ናይ ምርካብ ግዜ ኣብቂዑ እዩ። ጆርጆ ዘውዲ ትበሃል በዓልቲ ቤት ኣላቶ። ዛንትኡ ጉዳይ ሓዳር ከኣ ኣብቅዐ፣ ኣኽተመ። ኣብ ውልቃዊ ህይወተይ ተዓገስ ስለ ዝበሎ ዝፍታሕ፣ ስለ ዘይበሎ ከኣ ዝእሰር ነገር የለን። ሰገን ነጻ ሰብ እያ፣ ከምታ ትበርር ዑፍ። ኣብ ደስ ዝበላ ገረብ ሳግላ ይኹን ዳዕሮ ከኣ ትዓልቅ። ኣብታ ትካል እናሰራሕኺ እሞ ኸኣ ንሓወይ። ያላ ብረሪ፣ ሸረኺ ሒዘ ክጽበየኪ እየ።